ሓሲበ። ሕጂ ኸዓ ክዛረብ ደልየ ዘለኹ፣ መን ብልጫ ኣለዎ? ኤርትራዊ ኣብ ኤርትራ ዝቕመጥ ዘሎ ዶ ኤርትራዊ ኣብ ወጻኢ? ኦኬ፣ ክልቲኦም፣ ወደምቶም ነዋልዶ፣ ክልቲኦም ኤርትራውያን ኤርትራውያን እዮም። ግን እቲ ቦታ ዝነብሩሉ ዘለዉ ይፈላለ እዩ። ሕጂ ምናልባት ብዙሓት ኦፍ ኮርስ ኣብ ወጻኢ ዘለዉ እምበረይ ይበልጹ ክብሉ ይኾኑ። ናተይ ከኣ ኣነ ክህብ እየ። ኣብ ኤርትራ ዘለዉ ኤርትራውያን ይበልጹ። በልጹ ዘይኮነሲ ምርጫ ኣለዎም። ዝበለጹ ሰባት ክኾኑ ጽቡቕ ኣለዉ ኢለ ዝኣምን ኣነ። ሶ፣ ከመይ ገይሮም? ሓደ ኣብ ናታቶም መሬት ከለዉ፣ መዓልታዊ ምስ ናታቶም ዓይነት ሰባት ኣለዉ። እቲ ናታቶም ዲቨሎፕመንት ኣንሊሚትድ እዩ። ምኽንያቱ ሪስትሪክሽን የብሉን ኣብ ኤዱኬሽን ወላ ኣብ ደገ ከባቢ። ሶ፣ ውሉድ ከይበሉ ብዙሕ ነገራት እዮም ዝፈልጡ። ከምዚ ኣብዚ ዓዲ ዕጹዋት ኣይኮኑን። ሶ፣ ቀልጢፎም ምስ ኔቸር ኢንቨስቲጌት ክገብሩ፣ ዲስካቨር ክገብሩ ጅምሩ፣ ምስቲ ሓመድ፣ ምስቲ ጭቃ፣ ምስቲ ቆጽሊ፣ ምስቲ ወቴቨር ኣብቲ ከባቢ ዘሎ። ያ፣ ኣብዚ ዓዲ ግን ከምኡ ኣይኮነን። እዚ ውሉድ ቀልጢፎም ፈልጡ። ኣብዚ ዓዲ ናብ ክንደይ ዓመት ቆልዓ ገብር፣ ኣብኡ ኦቶማቲክሊ ፈልጡ እዮም። ኣብ ሩቲን እዮም ዝኣትዉ። ከመይ ገይሩ ከም ዝሕረኦም ፈልጣ እየን። ከመይ ኮፍ ምስ ኣበልኦም፣ እቲ ሓሪ ኣብ እግሮም ገይረን። ያ፣ ናፒ ኣይጥቀማ፣ ዋላ ኣይጥቀማ። ከመይ ቀልጢፉ እቲ ቆልዓ ምስቲ ኢንቫይሮንመንቱ ይኣቱ። እዚ ቅድሚ ሓደ ምዃኑ እዩ ኦልሬዲ ነብሱ ክኢሉ ኣሎ። ናፒ ከማን ኣይገብር፣ ናፒ ከማን ኣይትገብር እቲ ቆልዓ። ሶ፣ እቲ ብልጫ፣ እቲ ምብላጽ ዘይኮነሲ፣ እቲ ብልጫ ማለት እየ። ሕጂ ስጋብ 1 ዓመት 100 ካብ 100 ናይ ዓድና ቆልዓ በሊጹ ኣሎ። ብልጫ ኣለዎ። ምኽንያቱ ቀልጢፉ ኦፐንሊ ክጻወት ይኽእል፣ ክኸይድ ይኽእል፣ ጥዕንኡ ምሉእ ክኸውን ይኽእል። ምኽንያቱ ብጣዕሚ ፍሪ እዩ፣ ምስቲ ኣከባቢኡ እንዳሓዘ ብኣፉ ድዩ ገለ ስለ ዝዓቢ ዘሎ። ፍቕሪ ኣለዎ። ማጆሪቲ ታይም ጦብ ይጠብብ እዩ፣ ጸባ ናይ ኣዲኡ ይሰቲ። ሶ፣ ናፒ ገዲፉ ኣሎ። ኣካላቱ ጽቡቕ ክኸውን እዩ። ምሕራእ ፈሊጡ ኣሎ። ኦልሬዲ ተማሂሩ ኣሎ። ኣብቲ ናቱ ክሳይ ኣትዩ ኣሎ። እቲ ናይ ቀደም ስትሬት ኣወይ መጺኡ ዋላ ሓንቲ ነገር ዳይቨርት ኣይገበሮን። መዓስ ይሓርቕ ፈልጥ እዩ። ከመይ ዓይነት ኮፍ ምስ በለ መዓስ ይሓርቕ፣ መዓስ ይሸይን። ወሲዱ ኣይሓርቕን፣ ወሲዱ ኣይሸይንን እዩ። ኣብዚ ከምኡ ድዩ? ኣይኮነን። ዳሕራይ ከ፣ ኣብ 2 ዓመት ክኾን ከሎ ኦልሬዲ ክለኣኽ ይጅምር። ፍሪ ኮይኑ ዲፐንደንት ክኾን ይጅምር። ኩሉ ሰብ እዩ ዝፈትዎ፣ ፍቁር ይኸውን። ወላ ኣኒማል፣ ዋላ ሰብ። ኣብዚ ከምኡ ድዩ? 3 ዓመት ካብቲ ከማን ይከይድ፣ ምሽ? ያ፣ ትምህርቲ ከይድ፣ ወይ ከብቲ ከይድ፣ ወይ ኣብ ገለ ውዕል፣ ገለ ቁም ነገር ዝገብር፣ ወላ ዕንጨይቲ ሒዙ ኣቱ። እቲ ኢንዲፐንደንት ሰርቫይቨር ስኪል። እሱ እኮ፣ እዚ ኩሉ ምምሃር ንገለ መታት እኮ ንዓ እያ ንኽትነብር። ስጋብ 3 ብልጫ ናብ ናይ ኤርትራ ኣሎ። ኦኬ? ንኸይድ ወላ ነንጠር ሕጂ 10። 10 ኮይኑ ኤርትራዊ ኣብ ኤርትራ ዘሎ፣ ኤርትራዊ ኣብዚ ዘሎ ፍሉይ ምስ ኤርትራ ደሎ ኤርትራዊ ብስነ ስርዓት እዮም ድዕልዎም። ከማኒ ዋላ ኣቦታቶም ዋላ ኣዴታቶም ብስነ ስርዓት ከም ሙሉኣት ሰባት እዮም ድዕልዎም። ከምዚ ኣባና ብጭጭ ብርዕ ኖ ኣይኮነን፣ ብስርዓት ከም እንታይ ጓል ከም ምልእቲ ሰበይቲ ነቲ ወዲ ከም ሙሉእ ሰብኣይ። እታ ጓል ናይ ኣዴታታ ዳርጋ ኩሉ ማስተር ጌራቶ ኣሎ ባይና። ብ10 ዕድመ ኩሉ ፈሊጣቶ ኣሎ። እንታይ ይግበር፣ መዓስ እንታይ ይግበር፣ ኩሉ። ኣነ ዓመት የድልየኒ ኣብኡ ክቕመጥ ክፈልጦ። ሕጂ ማለት እዩ፣ ኣብዚ ሰዓት እዚ። እዚ ኣብዚ ሰዓት እዚ ዘላ ኤርትራዊት ግን እቲ ኩሉ እቲ ካልቸራ ኣብ መርዓ ድዩ፣ ኣብ ሞት ድዩ፣ ኣብ ምሕራስ ድዩ፣ ኣብ ኩሉ ኣብ ምምላስ፣ እዚ ኩሉ ማስተር ጌራቶ ኣላ። ምልእቲ ሰበይቲ ኣላ። ወዳት the same thing፣ ክፈርዱ ከማን ይኽእሉ፣ ክዳንዩ ይኽእሉ፣ ከመርዑ ይኽእሉ፣ ክፋትሑ ይኽእሉ፣ ከጠምቑ፣ ኩሉ ነገር ክኽእሉ ኣብ 10 ዕድሚኦም። ያ፣ ኣብ 10 ዕድሚኦም። ድዛረብዎ ብሱል፣ ድሓስብዎ ብሱል፣ ናይ ኤርትራ ገዲፎም ናይ ካልእ ዓለም ይፈልጡ። እዚ እቲ ብልጫ ዝዛረቦ ዘለኹ ኣነ። 15፣ 14፣ 15 መርዓ ገይሮም ገዛ ሒዞም ክብሉ ይኽእሉ እዮም። ሓዳሮም ብስነ ስርዓት ገይሮም ክነብሩ ዝኽእሉ ሰባት፣ ጭዋታት ሰባት እዮም። ኣነ ብሓደን ክልተን ኣይኮንኩን፣ ብማጆሪቲ እየ ዝዛረብ ዘለኹ። ኣብዚ ብማጆሪቲ፣ ኣብኡ ብማጆሪቲ። ኣብዚ ኸኒ ወዲ 15 ዓመት ኢቭን ገዛ ገዲፍካሉ ክትከይድ ትፈርሕ። ገሊኦም ግን ኣለዉ ንፉዓት፣ ኩላቶም ኣይኮኑን፣ ግን ማጆሪቲ ስለ ንዛረብ ዘለና ኢና። ኣነ ማጆሪቲ ይዛረብ ኣለኹ። ኦኬ። ደቂ 20 ዓመት ወላ ካብ 15 ሳዋ ምስ ከዱ። ላይክ፣ ሕጂ ረኣዩ። ልክ ኢለ፣ ሉክ። ሳዋ፣ እንታይ ይመስለኒ? ሳዋ ጸሓይ ክኸውን ይኽእል እዩ። ግን ጥሜት ክህሉ ይኽእል እዩ። ብዛዕባ ጥሜት ክንዛረብ ንሕና እንታይ ጥሜት? እቲ ዝበልዕዎ ዝበሉ ንኡ ዝበለ ገለመለ ኦርጋኒክ እሳን ማይን እስኻ ኣብዚ ሰሙን ትበልዖ ማዕረ ከይኮነ ኣይተርፍን እዩ። I am not gonna even talk about it። ኣነ ኣቦ ከማን ኣይክዛረብ እንደገና ተመሊሳ ኢልኒ። ምግቢ የለን፣ ብልዒ የለን። ነብስና ባዕሉ ዘእተኻሉ ባዕሉ ኤነርጂ እዩ ዝሰርሖ። ሽኮር እዩ ዝገብሮ። ኤነርጂ ገይሩ ንድሌቱ የመዓራሪ። እቲ ካልእ ካልእ እዩ። ኤኒወይ፣ ደቂ 20፣ 18፣ 20 ነብስታት ዘሎ ኣብዚ ዓዲ እንታይ ይገብሩ? ሕጂ ናጻ ኮይንና ኢና ኢልካ መዓት ምትፍናናት፣ መዓት ገለመልታት ኣብ ትምህርቲ ብዙሕ፣ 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 ብዙሕ ነገር ኣሎ። ያ፣ ኣብኡ ግን ብጣዕሚ ዕድለኛታት እዮም ከማን እቶም ፋሚሊ ኣባቡዞም ሒዞምሎም ኣለዉ። ኦኬ፣ እቲ ናይ ካልእ ይትረፍ። እዚኦም ኩላቶም እዚኣቶም ሓደ ዓይነት ክዳን እዮም ዝኽደኑ። ኦፍ ኮርስ፣ ዳርጋ፣ ኦኬ፣ ሓደ ዓይነት ኤም ኣሎ። ዳርጋ ሓደ ዓይነት ኤጅ እዩ። እቲ ዝበለጸ ንጽቡቕ ነገር ድሕን ኮይኑ፣ ኣነ ዝብሎ እቲ ዝበለጸ እዩ። እዞም ሰባት እዚኣቶም ፒውር ኤነርጂ እዮም። ኩሎም እዚኦም ኤነርጂ እዚኦም ብሓንሳብ ሓደ ነገር ድሕን ሓሲቦም ንናይ ዓለም ነገር ከማን ክቅይርዎ ይኽእሉ እዮም ኣብቲ ደለዎ ከለዉ። ብዛዕባ ናይ ካብ ቦክስ ወጺኻ ምሕሳብ ዶ ተዛሪብና ነርና? ከምዚ ዓይነት ዘረባታት እዩ ደሎ ኣብ ናይ ካብ ቦክስ ወጺኻ ክትዛረብ ከለኻ። ኣብ ቦክስ ተደኣ ኾንካ ግን እዚ ክትርእዮ ኣይትኽእልን ኢኻ። ሕጂ ካብ ቦክስ ውጹ ማለት ኣይኮነን፣ ክትወጹ ደስ ይብለኒ። ግን ከምኡ እዩ ደሎ እቲ ዕላላት። እዚ ካብ ቦክስ ወጺኻ ምዝራብ። ሕጂ እዞም ሰባት እዚኣቶም ኣብኡ በልዑ፣ ኣብኡ ሰትዩ፣ ኣብኡ ኣለዉ፣ ኣብኡ ነብሩ፣ ኣብኡ መሃሩ፣ ኣብኡ ሓሳብ ቀያየሩ። ካብ በበይኑ ዓይነት ልምድታት ዘለዎም እዮም ዝእከቡ። ንዓይ እዚ መንግስተ ሰማያት እዩ። እሳ ንዓይ መንግስተ ሰማያት። ንባባ I wish I was young ኣነ ኣብኡ ክከይድ ኢለዮ። ንዓይ እዚ መንግስተ ሰማይ ምኽንያቱ ፒውር ኤነርጂ፣ ኩሉ ኤነርጂ። ንሕና እኮ፣ I don't know if I could say this. ፍቕሪ ኢና ይኸብል፣ ፍቕሪ ኢና ኢለ ክሓልፋ እየ እዚኣ። ምኽንያቱ ኣብ ካልእ ከይኣቱ። እዚኦም ኩላቶም ሲ ኦልሬዲ ንሕና ኩልና ኮኔክትድ ኢና ኣብ ኩሉ ዓለም። ኦኬ፣ ኢማጅን ናይ ኩሉ ዓለም ግደፉ፣ ናይዞም ሰባት እዚኣቶም ኣብኡ ብሓንሳብ። ማይ ጉድነስ፣ ብጣዕሚ ቢዩቲፉል። ስለዚ እዚ እቲ ብልጫ፣ እዚ ነገር እዚ ኣይክረኽብዎን እዮም። ኣነ ሕጂ ኣብኡ እኳ ሓንሳብ ክኸይድ ከለኹ ኣብ ኣስመራ እዚ ጎቦ እዚ ኣነ ሰሪሐዮ ክትብሉ ኢኹም ኣሪግኩም ከለኹም። እሱ ጥራሕ ኣይኮነን፣ it's more than that። ካብኡ ዝበለጸ፣ ካብኡ ዝበዝሐ እዩ። ምኽንያቱ እዚኦም ቢዩቲፉል ኤነርጂ ብሓንሳብ ንሓደ ፍልጠት። ከማንሲ ድሕር ናይ ብሓቂ ጽቡቕ ብስድራ ቤቶም ኣክሰፕትድ፣ ኦኬ ኢሎም እንተትዳፋፍኡ ነይሮም፣ ናይ ብሓቂ ካብ 100 ካብ 100 ብለስ ጌርናኩም ኢና እንተትብልዎም ነይሮም፣ ካብ ባኮ ምስ ወፁ ነይሮም። ኣምሹር ይወፁ እዮም። ኣምሹር ብዙሓት ክወፁ እዮም፣ ወፂኦም ኣለዉ። ፍልጥዋ ይፍልጥዋ ኣይፈልጥን። ምክንያቱ ብፍቕሪ ንሕና ከዓ ኦልሬዲ ኣብ ልብና ስለ ንሰርሕ። ግን እቲ ጽቡቕ መሬት ንነብስኻ ንኽትፈልጥ ትሕግዘካ መሬት እየ ዝብሎ። ኦኬ፣ ሙቀት ይህሉ ኸውን እዩ። ንእሽተይ ራፍ ኸውን ኣስመራ ከማኒ ካብ ዝከይደ ንዓይ ንእሽተይ ራፍ ነይሩ ናይ ማይ ናይ ገለ መልታት። ኦኬ፣ ግን እሳቶም ደቂ እቲ ዓዲ ስለ ዝኾኑ ሃንድል ክገብሮ ክእሉ እዮም ነቲ ኢንቫይሮንመንት። ኦኬ፣ እቲ ፀሓይ በርቲዑ ኣሎ። የስ፣ በርቲዑ ኣሎ። ኣብ ሳዋ ጥራሕ ዘይኮነ ኣብ ሙሉእ ዓለም፣ ኣብ ሙሉእ ዓለም ምኽንያት ኣለዎ። መዓልቲ ሓፂሩ ኣሎ፣ ዓመት ሓፂሩ ኣሎ፣ ፀሓይ ቀሪባ ኣላ፣ ክላይመት ትቀያየር ኣሎ። እወ፣ ሰዓቱ እዩ። ንሕና ከዓ ካብ ቦክስ ክንወፅእ ኢና። ሰዓቱ እዩ። ግን እቲ ብልጫ ናይ ኤርትራዊ ሲ፣ ኤርትራዊ ኣብ ኤርትራ ዘሎ ዶ ኣብ ደገ ዘሎ? ደፈነትሊ ስጋብ ሕጂ ኣነ ኣይፈልጥን። ከምኡ ኮይኑ እዩ ዝረኣየኒ ንዓይ፣ ከምኡ ኮይኑ እዩ ዝስምዓኒ። ኣብኡ ዘለዉ ይበልፁ። ምኽንያቱ ብዙሕ ነገር ክገብሩ ምስ ናታቶም ቋንቋ፣ ምስ ናታቶም ካልቸር፣ ምስ ናታቶም ህዝቢ፣ ምስ ናታቶም ዓዲ። ኣብዚ ግን ምስ መን እዮም ኮምፒት ዝገብሩ ዘለዉ? ሶ ኦፍ ኮርስ ንሳቶም ብልጫታት ኣለዎ። ሶ ኤርትራዊ ካብ እዚ ኣብ ኤርትራ ክኸይድ ከሎ ኣይ ቲንክ እዚ ክለዋወጡ ይግበር ኣሎ። ክለዋወጡ ክኽእሉ ኣለዎም። ክከባበሩ ክኽእሉ ኣለዎም። ኣነ ግን እቲ ብልጫ ዋላ ኩሉ እቲ ህዝቢ ኣብ ኤርትራ ዘሎ ብልጫ ኣለዎ፣ ካብ ወፃኢ ዘሎ እየ ዝብል። ናትና ኣርቲፊሻል ኢለ እየ ዝኣምን። ናይ ኤርትራ ዘሎ ህዝቢ ኩሉ ኣይፈልጦን እዮም እምበር ሪል ኦርጋኒክ ኣተሓሳስቦም። ንሕና ንምንታይ ጠራዕራዕራዕራዕ ንብል? ምክንያቱ ብዙሕ ነገራት ስለ ትደራረባና ሓሳባትን ግዜን ሕጂ ናብኡ ድሕን ኬድና ንሕና ከም ፅሉላት እየ። ናይ ንሕሰብ ሓቆም ከኣሳቶም ርግእ ዝበሉ እዮም። እቲ ምግቢ የርግኦም፣ እቲ ኩነታት ኩሉ ነገር የርግኦም። እሱ እቲ ብልጫኦም ድብሎ ዘለኹ። ንሕና ግን ኣብኡ ፓኒክ ፓኒክ ንኸውን፣ ናይዚ ንሓስብ፣ ናይቲ ንሓስብ፣ ናይቲ ንሓስብ። እቲ ምግቢ ከማን ኣይሕግዘናን፣ ፍልይ ዝበልና ንኸውን። በዚ እዩ ከዓኒ ሙሉእ ዓለም ኣብ ሜዲቴሽን ድኣቱ ዘሎ። ምክንያቱ ነቲ ሓንጎል ካብቲ ናቱ ግቡእ ንላዕሊ ነስርሖ ኣለና። ጣቅ ክንብል ንኸና እዚ ኩሉ ሕማማት ዝመፅእ እሱ እዩ። ስለዚ እቲ ኣብ ኤርትራ ኸድካ ግዜ ምጥፋእ፣ እቲ ሆሊደይ ኣብኡ ምጥፋእ ከማኒ ምስ ደቅኻ ብጣዕሚ ብጣዕሚ ፅቡቅ እዩ። ዲቶክሲክ ትገብር። እቲ ምግቢ ተኾነ በቲ ኦርጋኒክ ጌርካ እቲ ምግቢ ተፅርዮ፣ እቲ ዕረፍቲ ግን ክንፈልጥ ክንክእል ኣለና። ንምንታይ ንኸይድ? እቲ ጠባይና ከማኒ ኣጃስት ክንገብሮ ንኽእል ኣለና። ሓንሳብ ሓንሳብ ከይፈለጥና እዩ፣ ሓንሳብ ሓንሳብ ግን ፈሊጥካ ድግበር ነገራት ኣሎ። ስለዚ ክንፈልጥ ክንክእል ኣለና። ምክንያቱ ነቲ ሰብ ኣብኡ ዘሎ ኣይፈልጥን እዩ። እቲ ናትና ብልጭልጭ ኣርቲፊሻል ሰብ ሰብ ስለ ዝኾነ ካበየናይ ብሬን ንሰርሕ ከዓ በይና ዝተፈላለየ ስለ ዝኾና ንዓታቶም ኣንፈቶም ከነስሕቶም ንኽእል ንኸውን ኢና፣ ዊች ንሪኦ ኣለና። ስለዚ ንሕና ከዓኒ እንታይ ንገብር ንዓና ስለ ዝምለሰና ኣብዚ ከዓ ክንጥንቀቕ